ካወር ቲቪ ወዲ ሃይለ። ሕልና ናይ ውሽጢ ሕጊ እዩ። ምሕሳው መወዳእቱ መጻወድያ ኮይኑ እዩ ንዓኻ ዝሸናኽረካ። ንገለገለ ሰባት ዘይንስኻ ምምሳል ከም ኣሜባ ይቐራርጾም። ደቂ ዓበይቲ ሰማዕተይን ሰዓብተይን ሰላምኩምን ጥዕናኹምን ምሉእ ክኸውን ሰናይ ምነተይ እዩ። ንሎሚ ሒዘዮ ዘለኹ ኩርናዕ ኣጋጣሚ ካብ ልቦና እዩ። ነዛ ትሕዝቶ ሰሚዕኩም ምስ ነብስኹም ከም እተዕልሉ ቃል እንተኣቲኹምለይ፣ መሸም መዓስ ከም ምስ ነብስና ከይዕለልና ሓሊፍናዮ ከም ትብሉኒ ከም ርዱእ ወሲድና ንኺድ በሉ። ባህር ስነ ጥበበኛ ኣብርሃም ኣፈወርቂ ሓደ እዋን ኣብ ቃለ መሕትቱ ሕልና ናይ ውሽጢ ሕጊ እዩ ክብል ከሎ ሰሚዕና ንኸውን ኢና። ተገደደ እውን ኣብ መወዳእታ 1997 ዓመተ ምህረት ዝደረፋ ሕልና እትብል ደርፉ እውን እዝንና ኳሕኲሓቶ ትኸውን እያ። ሕጂ እውን ደጊምና ከነስተማቕራ ይዕድም። ክቡራተይ፣ ሓደ እዋን ኣብ ፌስቡክ ኣብ ገጽ መጽሓፍ ዘይንስኻ ምምሳል ንገለገለ ሰባት ከም ኣሜባ ይቐራርጾም ዝብል ጽሕፍቲ ውጽኤ ነይረ። ብዓንዲ ርእሱ ዘይንስኻ ምምሳል ንሓሶት ናይ ቀረባ መሓዙ እዩ። ንሓሶት ድማ ቀንዲ ዳይንኡ ሕልና እዩ። ካብ ንስጋኻ ወይ ንረኣይኻ ኸተሐጉስ ኢልካ ሕልናኻ እናቐተልካ ትኸይድ፣ ካብ ዕሩብ ሕልና ትኾን፣ እርኑብ ኮይንካ ዕጉብ ሕልና ምዃን ከኣሊ እኳ ዝኽእሎ እንተኾነ፣ ሰብ ኣበይ ከይበጽሕ ዋላ ጽልኣኒ ኢልካ ንነብስኻን ንሓቂ እንዳ መሲልካ ክትከይድ ኣለካ እምበር፣ ዘይንስኻ መሲልካን ካብ ሓቂ ተኸዊልካን ንግዚኡ ዘብረቕርቐካ። ወረ ነታ ሽዓ መዓልቲ እምበር ንለይታስ ሕልናኻ ኣይተሓደር ከም ዘሕድረካ ርዱእ ነገር እዩ። ካብ ሕልና እንተሓኪልካ፣ ካብ ነብስኻ ጀሚሩ እዞም ኩሎም ጥፋእታት ዘለዉ ዓለም ቀንዲ ነጥቢ መበገሲኦም ካብቲ ውሽጣዊ ሕልናኻ ምስ ተራጸምካ፣ እቲ ኣሉታዊ ሸነኻት ይዕብልለካ እሞ እናለመድካዮ ትኸይድ። ኣብኡ ምዕቋብ ባህ ይብለካ። ወዮ ዳይናኻ ሕልና እናሻዕ ተዃሕኩሐ ኣበይ ክትሰምዖ? የዕሪብካዮ እንዲኻ ዝምለስ ዘይመስለካ። ፈቲና ጸሊእና ግን ሓሶት ፖለቲከኛታትን መራሕትን ከም መሳርሒ ዝጥቀሙሉ እኳ እንተኾኑ፣ ኣብ ውልቀ ህይወትና ግን ሓሲኻ ዕረቕ እምበር ሓሲኻ ምስ ሕልናኻ ምትዕራቕ ክትሕንግድ የብልካን። ኣብ ገሊኡ እኳ ንኽትሕጎስ ኢልካ ትሕሱ፣ ናይ ሓቂ ሓጎስ መስለካ ትደጋግሞ። ወዮ ሕልናኻ ግን ወይከ ሕሹኽ ምባሉ ኣይተርፍን። ገሊኡ ምሕሳው ህልኽ ክኸውን ይኽእል፣ ወይ ቅንኢ፣ ወይ ኣመል፣ ወይ ድማ ነፍሰ ምትሓት ምስ ዝስምዓካ። ተጠቓሊሉ ግን ከምቲ ኣና ፍራንክ ዝበለቶ፣ ኣብ ኢድካ ዘሎ ጽቡቕ ኣሰላሲልካ እንተሓሲብካ ጥራይ እምበር፣ በቲ ዝጎደለካ ተቑረምርም ትውዕል እንተኾንካ፣ ክትሕጎስ ከም ዘይትኽእል እያ ተተንብህ። ዝተሓጎሰ ኸኣ ምስ ሕልንኡ ክላዘብ ቀረባ እዩ። እስከ በቲ ፍቱው ኮሜድያን ናይ ሃገርና ሓጎስ ወልደ ገብርኤል ሱዚኒኖ ልቦና ዝሓዘለ ምኽሪ ብዛዕባ ሕልና ዝመኸረና ነስተማቕሮ እሞ። ፈጺምካ ክተደናግሮ ዘይትኽእል፣ ፈጺምካ ክትክሕዶ ዘይትኽእል ጻድቕ ግን ከዓ ናይ ህይወት ብጻይካ እንተሃልዩ ሕልናኻ እዩ ዝብል ሓሳብ ኣለኒ። እዚ ከዓ እንታይ እዩ? ድላይካ ዓይነት ሰብ ክትከውን ትኽእል ኢኻ። ምናልባት ፈጣሪ ኣብቲ ናይ መወዳእታ ናይ ጽድቂ ፍርዱ ቅድሚ ምብጽሑ ዶ ምስ ነብስና ክንፈራረድ ፈጢርልና ኢለ ይሓስብ እየ ኣነ። ምኽንያቱ ሕልና ሓቀኛ እዩ። ሕልና ጻድቕ እዩ። ሕልና ኣብ ሪያሊቲ ዝነብር ነገር እዩ ፈጢርልና ኣምላኽ። ኣብ መንፈስ ድዩ፣ ኣብ ስጋ ድዩ፣ ኣብ ኣካል ድዩ፣ ኣበየናይ ትቐውም ብዘየገድስ፣ ኣበይ ሰፈራ ዘይትርድአካ ነገር ግን ከዓ ዕድሜኻ ሙሉእ ጎኒ ጎንኻ ንናይ ሓቂ ነገር እንዳፈረደትካ ትነብር እንተሃልያ ሕልናኻ እዩ። ሕልና እቲ ከቢድ ዝገብሮ ነገር፣ ፈላስፋ ይኹን፣ ፕሮፌሰር ይኹን፣ ዶክተር ይኹን፣ ቀሺ ይኹን፣ ሓጂ ይኹን፣ ፓስተር ይኹን፣ ድላይ ይኹን፣ ድላይ ይኹን፣ ግብር ዝወዓሎ ነገር፣ ስርሕ ወይ ፍጽም ዝወዓሎም ነገራት ከይዱ ኣብ ገዝኡ ምስ ደቀሰ ከይዱ ለይቲ መጺኡ ኣብ እዝኒ ሕሹኽ ዝብል እዩ። ኣይፈርሓካን። ኣታ ንስኻስ በዓል እዩ፣ እዚኣን፣ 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 እዚኣን ዝሓስኻ እኮ ኢኻ እዩ ዝብለካ። እዘን ንግሆ ዝገበርካየን እዚኣን፣ እዚኣን እኮ ሓሶት እየን፣ ጌጋ እየን። እዛ ከምዚኣ እናፈለጥካ ዝተጋገኻያ እኮ እንዳፈለጥካ ዝገበርካያ ነገር ኢኻ ኢሉ እዩ ኣብ እዝንኻ ሕሹኽ ዝብለካ። ሕልና ፈጺሙ ኣይፈርሕን። ፍጹም ኣይፈርሕን እዩ ሕልና። ጎኒ ጎንኻ ኮይኑ ብሓቂ ዝምጉት እንተ ደኣ ሃልዩ፣ ጻድቕ መሓዛኻ ሕልናኻ እዩ ዝብል ሓሳብ ምስ መጸኒ ሓደ እዋንሲ ብጣዕሚ ገሪምንን ተመሲጠን እሞ፣ ሕልናስ ኣበይ ቦታ ምባል ጀሚረ። ኣብ ነብስና እንከላሲ ብሓቂ ትፈርደና ሓይሊ እንድያ፣ ግን ኣበይ ቦታ ሕልና ምስ መንፈስ፣ ምስ ኣካል ዶ ምስ ስጋ ትኸውን? ካብዚ ምድሪ እዚ ምስ ተኣለናስ ምስ ስጋና ዶ ትተርፍ ትኸውን ወይስ ክትፋረድ ምስ ነብስና ትኸይድ ትኸውን ኢለ ይሓስብ። ክብረት ይሃበልና ክቡር ስነ ጥበበኛ ሓጎስ ስዚኒኖ። እንተፈቲኹሞ ናብ ብጾትኩም ኣካፍሉ። እቶም ሓደስቲ ሰማዕቲ ድማ ሳብስክራይብ ናብታ ቀያሕ ገጽኩም ኣይትረስዑ። ወዲ ሃይለ፣ ካርቱም ሱዳን። ኤዲት ናሆም መሓሪ፣ ይካዋር ቲቪ። ወዲ ሃይለ።